ሳምና ዝበለኩም ከ? ሳምና ሕዝክያ ናብ ኣደይ ኣሚና። ኣሃ፣ ፓስታ ዝበለ ኸ? ሕዝክያ እንዳ ጎይታ። ኣረቂ እንታይ እያ? ኣረቂ ከም ፀሓይ በርቂ። ኣሃ፣ ጽቡቕ። ብሽኮቲ ኸ? መሕመም ኩርምቲ። ሽጋራ ንዝበለ ኸ? ሽጋራ ናይ መከራ። ናይ መከራ። ሽኮር ካብ ስራሕካ ኣይትብኮር። እወ። ቆጽሊ ሻሂ ኸ? ቆጽሊ ሻሂ ፈውሲ ጓሂ። በረኪና። በረኪና መሕጸብ ክዳንና። ኣሃ፣ ሕራይ። ኣራንሺ። ሕሽክያ እንዳቦይ ቀሺ። ባናና። ሕሽክያ ንገዛና። እንቋቑሖ፣ ክልተ እንቋቑሖ ሳልሰይቶም ደርሆ። ሕሽክያ ምንባ ደርሆ። ኣሃ፣ ግጥሚ እያ እዚኣ። ግጥሚ እያ እዚኣ። ማስቲካ ንዝበለኩም ከ? ኣጸቢቕካ ሓይካ። ሊለ ኸ? ሰብካ ለሊ። ሶፍት ንዝበልኹም ከ? ሶፍቲ ናይ ዓበይቲ። ፉል ከ? የባእሰካ ከም ዝዓውል። የባእስ እዩ እምበኣር። የባእስ እዩ። ሌካ ሌካ? መን ኣለካ? ኣሃ፣ መን ኣለካ? ሳርዲን ንዝበለ ኸ? ሳርዲን ሕሽክያ ናብ ኣቦይ መስረዲን። ፋንታ ንዝበለ ኸ? ፋንታ ናይ ደቂ ጎይታ። ኮካ ኸ? ኣጸቢቕካ ኣይትሓንኩካ። ድንሽ ከ? ሕሽክያ ንዓዲ ሓንስ። ሽጉርቲ። ሕሽክያ ንሕምብርቲ። ጉዕ በርበረ። ሰይጣን ዘባረረ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ንሎሚ፣ ሓደ ፍልይ ዝበለ ትሕዝቶ እየ ቀሪበልኩም ዘለኹ፣ ከም መቐጸልታ ናይቲ ኣብ ዝተፈላለየ እዋን እነቕርቦ መደባት ማለት እዩ። ኣብ ኣብያተ ንግዲ፣ ብፍላይ ኣብ ድኳናት ኣብ ትኸድሉ እዋን፣ ኣቀባብላ ናይ ዓማዊል ብወነንቲ ድኳናት ከመይ ትረኽብዎ? ኣብ ሃገርና ምስ እነተኩር፣ ዝፈልጠካ እንተዘይኮይኑ፣ ዝበዝሕ እዋን እቲ ኣቀባብላ ፍልይ ዝበለ እዩ ዝኸውን። ዓሚል ክቡር እዩ ክበሃል እውን ንሰምዕ ኢና። ክሳብ ክንደይ ወነንቲ ድኳናት ወይ ነጋዶ ነዚ ይፈልጥዎ? ኣብ ሓደ ከምዚ ክንጠቕሶ ዝጸናሕና ፍልይ ዝበለ ኣቀባብላ፣ ፍሕሽው ዝኾነ ኣቀባብላ ዘለዎም፣ ኣብታ ልዕሊ 70 ዓመት ዘለዋ ድኳን ዝሰርሑ ክቡር ኣቦና ቀሺ ምሕጹን ኢና ሕጂ ምስኦም ዕላል ከነካይድ። ቀሺ ምሕጹን ምስ ኩሎም ዓማዊሎም ፍቕሪ ዘለዎም፣ ብምቕሉልን ፍሕሽውን ኣቀባብልኦም ዝፍለጡ ኣብነታዊ ኣቦ እዮም። ሕጂ እምበኣር ኣብታ ዝሰርሑላ እንዳ ሃብቶም ድኳን እርከብ ኣለኹ። ኣቦይ ቀሺ፣ ከመይ ኣለኹም መጀመርያ? እግዚኣብሔር ይመስገን። ሓራይ፣ ጽቡቕ። ንስኹም ከምዚ ንጠቕሶ ዘለና ኣብዚ ከባቢ ጥራይ ዘይኮነ፣ ካብዚ ከባቢ ወጻኢ እውን ዘለዉ ከዕልሉኹም ዝመጹ በቲ ናትኩም ፍሕሽው ኣቀባብላ ብዙሓት እዮም። ነዚ ሰሚዕና ኢና መጺና ዘሎና። እስከ ቅድሚ ናብቲ ሓፈሻዊ ዕላል ምስጋርና፣ ኣብዚ ድኳን እዚ ክንደይ ዓመት ሰሪሕኩም? 55 ዓመት ሰሪሐ ኣለኹ። እንዳ ሓብተይ እዩ። ዳርጋ መዋእል ኮይኑ ሕጂ ደኣ 55 ፍርቂ ዕድመ ሰሪሐ ኣለኹ። ጽቡቕ። 55 ዓመት ቀሊል ኣይኮነን ኣቦይ ቀሺ። ልዕሊ ፍርቂ ዘመን እዩ ማለት እዩ። እሞ ኸኣ እንዳ ሓብትኹም እዩ። ሓደ ክሳብ ክንደይ ፍቕርን ምትእስሳርን ከም ዘለኩም፣ እቲ ጠባይኩም፣ እቲ ምቕሉል ዝኾነ ባህርኹም፣ የመስክር ማለት እዩ፣ ከምዚ ንብሎ ዘሎና። ኣበይ ኢኹም ተወሊድኩም? ብኸመይ ከ ናብዚ ድኳን መጺኹም? ልክዕ እዩ፣ ዝተወለድኩሉ ዓዲ ኣብ ጽላለ ዓድና ሎጎ ጭዋ እዩ ዝበሃል ነይሩ። ሕጂ ሎጎ ዓንሰባ ኮይኑ እምበር እወ። ኣብ ጽላለ እየ ተወሊደ። ክንደይ ጌርኩም ኣለኹም ዕድመ? 79። 79። ወዲ ክንደይ ኣቢልኩም መጺኹም ማለት እዩ? ወዲ 20 ዓመት። ኣሃ። እዚኣ፣ እዛ ድኳን እንዳ ሰመረ ወልደ ጊዮርጊስ እያ ትበሃል። ካብ ቀደም ንፈልጣ ዘዕበየትና፣ ከም ዝበልኩሞ እቲ ዕድመ እውን ቀሊል ኣይኮነን። ቅድመኹም ክንደይ ዓመት ነይራ ማለት እዩ እዛ ድኳን? ቅድመይ 10፣ 15 ትገብር እያ። ሕጂ ብጠቕላላ ክንደይ ይኸውን ኣሎ? ክንደይ ዕድመ ኣለዋ እዛ ድኳን? 65 ክሳብ 70 ትኸውን እያ። ኣሃ፣ ቀሊል ኣይኮነን። እዛ ሰመረ ወልደ ጊዮርጊስ ተባሂላ ትፍለጥ ድኳን ሓንቲ ካብተን ቀዳሞት ድኳናት እያ። ምናልባት እውን መጽናዕቲ ኣይ ዳህሳስ ኣየካየድናን ክንከውን ንኽእል፣ ቀዳመይቲ እውን ክትከውን ትኽእል እያ መስለኒ። ልክዕ ቀዳመይቲ እያ እዚኣ ነይራ። እዚ ኩሉ ሹቕ ገዲፎም ኣብዚኣ እዮም ዝመጹ ነይሮም። እወ። ሰመረ ከሎ ፍሉጥ እዩ፣ ንዑ ዘይፈልጥ የለን። ስጋዕ ሕጂ እውን በታ ናይ ቀደም ዝፈልጥዋ ዝነበሩ ኩሉ ሰብ ይመጽእ፣ ገሹ ዝነበረ፣ ወጻኢ ዝነበረ ይመጽእ። ምኽንያቱ ዓባይ እያ፣ ምስ መልአት እያ ነይራ። ኣያ ሰመረ ወልደ ገርግሽ ሰብኣይ ሓፍትኹም እዮም? ሰብኣይ ሓፍተይ እዮም። እወ። ጽሬቱን ትሕዝትኡን ኩሉ ጽቡቕ እዩ። ኣብቲ እዋን እቲ እንታይ ዓይነት ትሕዝቶታት ነይርዋ እዛ ድኳን? እስኪ ብመንጽር ዋጋኸ ከመይ ይሽየጥ ነይሩ ትብሉ? ጽቡቕ። መጀመርያ ብኣረቂ ክንጅምር። ኣረቂ ኣርባዕተን ፈረቓን ዝሽየጥ፣ ሓሙሽተን ፈረቓን ዝሽየጥ። ብር። 5፣ 6 ብር ዝሽየጥ ነይሩ። እዚ ሕጂ ብኸምዚ ነይሩ። ኣረቂ ምስ መልአ ሓደ ሪጋ እወ። ስጋዕ 70 ዝኸውን ኣረቂ ንሕዝ። ካልእ ዓይነት ከ እንታይ ነይሩ እስኪ? ቤርሙጥ፣ ነቢት፣ ስጋዕ ዊስኪ ኩሉ ንሕዞ ነይርና። ትሓዝ ነይሩ ሽዑ። ሳምና፣ ኦሞ፣ ሽኮር፣ ቡን። እዚ ሕጂ ሽኮር 2 ሳንቲም ኢና ንኸስበላ። ክንደይ ትሸጥ ነይራ ንኪሎ? 2 ሳንቲም ንኸስበላ። እወ። 35 ሳንቲም። ሳንቲም። እወ። ከምኡ እንዳለት፣ ከምኡ እንዳለት ከቢራ ተባሂላ ኣብ 60 በጺሓ። እወ። ካብኡ ስጋዕ 80 መወዳእታ በጺሓ ነይራ። ቆጽሊ ሻሂ ኸ? ቆጽሊ ሻሂ ን100 ግራም 80 ሳንቲም፣ ን100 ግራም፣ ን50 ግራም 40 ሳንቲም። እወ። ኪሎ ሽኮርን ቆጽሊ ሻሂ 50 ግራምን ቅርሽን 10ን እያ ዋጋ። ትሸየጥ ነይራ። ሓንቲ ቅርሽን 10ን። ቅርሽን 10ን። እወ። ኣሃ። ሳምና ኸ እንታይ ዓይነት ነይሩ ኣብ ሳምና ሶለ ዝበሃል ኣሎ፣ ናይ ዓዲ ጥልያን ሳምና 25 ሳንቲም ይሽየጥ። ዝገዘፈ መገዲ ባቡር ክንድኡ ዝኾን ገጅፍ እዩ። ንሱ ኸኣ 20 ሳንቲም። ሕራይ ኣቦይ ቀሺ ናባኹም ክንምለስ። ንስኹም፣ ብምቕሉልን ፍሕሽውን ዝኾነ ኣቀባብላኹም ኢኹም ትፍለጡ ኣብዚ ድኳን። እዚ ባህሪ እዚ መኣስ ኢኹም ጀሚርኩሞ? ካብ ቀደም ዝነበረ ድዩ? ዝኾነ ኮይኑ ኣብ ስራሕ ምስ ጀመርኩ እንዳዓመረ፣ እንዳዓመረ፣ እንዳመጸ ባዕሉ እዩ ዝመጸኒ። እቲ ባህሪ? እወ። እወ። ሕጂ ዝኾነ ሰብ ክመጽእ ከሎ ኣረቂ ይብለኒ። እወ። ከም ጸሓይ በርቂ። ኢልኩም ትብዎ። ይስሕቕ እሱ ሕጂ። እወ። ይስሕቕ፣ ስሒቕ እዩ ዝበሎ። እወ። ሳምና ዝበለኩም ከ? ሳምና ሕሽክያ ናብ ኣደይ ኣሚና። ኣሃ፣ ፓስታ ዝበለ ኸ? ሕሽክያ እንዳ ጎይታ። ኣረቂ እንታይ እያ? ኣረቂ ከም ጸሓይ በርቂ። ኣሃ፣ ጽቡቕ። ብሽኮቲ ኸ? መሕመም ኩርምቲ። ሽጋራ ንዝበለ ኸ? ሽጋራ ናይ መከራ። ናይ መከራ። ሽኮር ካብ ስራሕካ ኣይትብኮር። እወ። ቆጽሊ ሻሂ ኸ? ቆጽሊ ሻሂ ፈውሲ ጓሂ። በረኪና። በረኪና መሕጸብ ክዳንና። ኣሃ፣ ሕራይ። ኣራንሺ። ሕሽክያ እንዳ ኣቦይ ቀሺ። ባናና። ሕሽክያ ንገዛና። እንቋቑሖ፣ ክልተ እንቋቑሖ ሳልሰይቶም ደርሆ። ሕሽክያ ምንባ ደርሆ። ኣሃ፣ ግጥሚ እያ እዚኣ። ግጥሚ እያ እዚኣ። እወኒ። ማስቲካ ንዝበለኩም ከ? ኣጸቢቕካ ሓይካ። ሊሊ ኸ? ሰብካ ለሊ። ሶፍት ንዝበልኹም ከ? ሶፍቲ ናይ ዓበይቲ። ፉል ከ? የባእሰካ ከም ዝዓውል። የባእስ እዩ እምበኣር። የባእስ እዩ። ሌካ ሌካ? መን ኣለካ? ኣሃ፣ መን ኣለካ? ሳርዲን ንዝበለ ኸ? ሳርዲን ሕሽክያ ናብ ኣቦይ መስረዲን። ፋንታ ንዝበለ ኸ? ፋንታ ናይ ደቂ ጎይታ። ኮካ ኸ? ኣጸቢቕካ ኣይትሓንኩካ። ድንሽ ከ? ሕሽክያ ንዓዲ ሓንስ። ሽጉርቲ። ሕሽክያ ንሕምብርቲ። ጉዕ በርበረ። ሰይጣን ዘባረረ። ሕራይ፣ ካልእ ከ እንታይ ኣለኩም? ብዙሕ ግዜ ኢኹም ተስሕቕዎ፣ ዝኾነ ይኹን ሰብ ኣብዚ ክገዝእ ኣብ ዝመጻሉስ፣ ፍሽኽ ከይበለ ከየስሓቕኩም ኣይትሰድዎን ኢኹም። ንኣብነት፣ ሓንቲ ኸኣ መጺኣ፣ "በናና ዘለኩም?" "እወ ኣለና።" "ክንደይ ንኪሎ?" "12።" "ኣይጎድልኒ?" "ምስ በላዕኩሉስ እባ ጎድል።" እዚ ተረካብ ዘረባ እዩ፣ ኣቦይ ቀሺ። ተረካብ ዘረባ ባዕሉ ምስኡ እዩ ዝኸይድ ምስቲ ኣቑሑት። እወ፣ ክልተ ትርጉም ዘለዎ ቃላት እውን፣ ሓደ ሓደ ግዜ ከምኡ ተዘናግዑ ኢኹም። እወ፣ ሕሽካ ምጻእ ኣላ ሓንቲ ሕጂ። ሕሽካ ምጻእ። ሕሽካ ምጻእ። እወ። እዚኣ እንታይ እያ መስለካ? ክትመጽእ ከለኻ ሕሽካ ምጻእ። ኣሃ። ክትወጽእ ከለኻ ኸኣ ሕሽካ ውጻእ። ኦ፣ ክልተ ትርጉም ዘለዎ ቃላት ትርጉም እዩ። ዘለዋ እዚኣ እያ። እወ። ከምኡ እውን ትብልዎም ኢኹም። ቀንዲ እምበር፣ እስከ ድርብይ ኣብሉልና ሓንቲ ሓንቲ እንዳበሉ እኳ ክንደይ ኣየደቁሱንን እዮም። ለሚዶምኹም። እወ። ሕራይ፣ ኣቦይ ቀሺ፣ ሓደ ሓደ ግዜ እውን ኣብ ቃላት እውን ትእርሙ ኢኹም። ሕጂ እኳ፣ ሕጂ ንኣብነት፣ መጺኣ ኢላሃኒ፣ "መትሓዚ ርእሲ ዘለኩም?" ኢላሃኒ። መትሓዚ ጸጉሪ ዘለና እምበር መትሓዚ ርእሲስ የብልናን። ርእሲ ደኣ እንድሕር ከምኡ ገይሩ ክንቀሳቐስ እንድሕር ተታሒዙ። ኢልኩማ። እወ። ሕራይ ኣቦይ ቀሺ፣ ዝበዝሕ ግዜ ከምዚ ናትኩም ኣቀባብላ ዘይብሎም ሰብ ድኳናት ኣለዉ፣ ሰብ ትካላት፣ ብሓፈሻ ወሃብቲ ኣገልግሎት ንሰብ፣ ከምዚ ናትኩም ብፍሕሽው ገጽ ዘይቅበሉ። ነዚኦም እንታይ ምበልኩሞም? ከምዚ ዓይነት ኣቀባብላ ኸ እንታይ ሳዕቤናት ኣለዎ ትብሉ? እወ፣ ልክዕ እዩ። ምንጪ እቶትካ ካብቶም ዓማዊል እዩ። ዓማዊል ክሕሎ ኣለዎ ብጣዕሚ። ዋላ እንተኾረየ እሱ እውን ንስኻ ደሓን እሞ ደይ ከምዚ እዩ ኢልካ ኣዝሕል ክተብሎ ይግባእ። ንኣብነት ሕጂ በናና ዘለኩም? ሕጂ እባ ወዲእና። ዘይብልኩም እንተኾይንኩም። ዘይብልና ተኾይንና። ኣሃ፣ ትድንግጹ ባዕልኹም። እወ። እምበር የለን ኣይትብሉን። የለን እንተልክያ ተገሪጭካ ኣይሰርሕን እዩ። ከም ዘይምለሰካ ትገብሮ ኣለኹም። እቕሬታ ወዲእና ኮይንና እምበሪ፣ እቕሬታ ትብሎ ብጽቡቕ ኸይድ። ገጽ እንድሕር ትህብ ኮንካ፣ ብሓቂ እቲ ሰብ ይሰሓብ። እንተ ደኣ ገንጨርጨር ትብል ኮንካ፣ ኣይምለሰካን እዩ ኣኺልዎ። እወ። ስለዚ ስራሕካ ተብኩር ኣለኻ። ዓሚልካ ክሕሎ ኣለዎ። ትሕልዎ ኣለካ ብዝከኣለካ መጠን። ሕራይ ኣቦይ ቀሺ፣ ኣብዚ ነዊሕ ዓመታት ኢኹም ሰሪሕኩም ዘለኹም። ኣብዛ ፊትኩም ከኣ እዛ ስታድየም ንሪኣ ኣለና። እዚ ቺቸሮ ማለት እዩ፣ እዚ ስታድየም ብዓብዩ። ከምዚ ትጠቕሱልና ዘለኹም እንተ ደኣ ኣብዚ ነይርኩም ኮይንኩም፣ ከይተሰርሐ ከሎ እውን ነይርኩም ማለት እዩ። ልክዕ እዚ ትብሎ ዘለኻ፣ ቀላሚጦስን ሳዕሪ ብዚ ብርክና በጽሕ ነይሩ ከይተሰርሐ ከሎ። ጎልጎል። ጎልጎል ከሎ እሞ ዱር እዩ ነይሩ ሳዕሪ። ካብ ዓዲ ብእግሪ ተኽለ ከለኹ መጽእ ነይረ ኣብዚ። ኣድጊ ከብኪብና ንመጽእ ኣብኡ ንኣስሮ ኣብኡ በልዕ። ዝገርም እዩ። ዱር እዩ ነይሩ፣ ዱር። ዱር። ብድሕሪኡ እንዳለ እንዳለ ተቖሪጩ ስጋዕ ዓቢ ሜዳ ኩዕሶ ኮይኑ። መን እዩ ስሪሕዎ? እንታይ ትዝክሩ? ቁሩብ ክስራሕ ከሎ እንታይ ይሰኣለኩም? ከንቲባ ሓረጎት እዮም ኣስሪሖሞ። ከንቲባ ሓረጎት እዮም። ኣብዚ ሕጂ ክስራሕ ከሎ ምስ ተሰርሐ ነዚ መብራህቲ ዝሰርሑ ጀርመናውያን ነይሮም። እዚ ኣብ ኣርባዕተ ሸነኽ ዘሎ ዓበይቲ መብራህቲ። ነዊሕ። ንዕኡ ክሰርሑ መጹ ጥራይ ዝባኖም። ንሕና ብቁርን ቀጥቂጥና ከምዚ ቅነ ጥቅምቲ ከምዚ ሕጂ ብቁርን ቀጥቂጥና እሳቶም ከኣ ጥራይ ዝባኖም ሃሩር ኮይንዎም ማለት እዩ። ነዚ ነቢት ኣውሪዶም ክፍት ኣቢሎም ኣብኡ ከሎ ጋእ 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 ኣብልዎ ሰትይዎ። ኣሃ፣ እቶም ጀርመናውያን። እቶም ጀርመናውያን። ክንደይ ኣቢሉ ወሲዱ እዚ ስታድየም ተጀሚሩ ክሳዕ ዝውዳእ ኣቦይ ቀሺ? ካብ 3 ዓመት እንታይ ክበዝሕ ኢሉ? በቲ ግምት እየ እምበሪ ብዕጋ ኣይስተውዓልኩሉን። ጎልጎል ከሎ ዘርከብኩምሉ እዩ ሕጂ እዚ ስታድየም እዚ ቅርጺ እዚ ሒዙ ዘሎ። ጎልጎል ምስ ገረቡ ከሎ፣ ምስ ቀላሚጦሱ ዱር ከሎ። ኣብዚ ክንድዚ ዓመታት ክትሰርሑ ኣብዚ እንዳ ሓብትኹም ኣቦይ ቀሺ፣ ከመይ እቲ ጉዕዞ ሓሊፉ? ብጽቡቕ፣ ብጽቡቕ ሓሊፈዮ። ካብ ዝጅምሮ ወዲ 20 ዓመት ጀሚረ ስጋዕ ሕጂ ዕንቅፋት ኣይረኸብኩሉን። ብጽቡቕ ኢና ዛዚምናዮ። ሕጂ ኸኣ መወዳእትኡ ጸብቕ እምበሪ። ቀጽሉ ኣለኹም። ንቕጽል ኣለና። እግዚኣብሔር። 55 ዓመት ኣብ ሓደ ድኳን ዋና እውን ክንድኡ ይጸንሕ ድዩ ኣይጸንሕን ካልእ ሕቶ እንድዩ ኣቦይ ቀሺ። ንስኹም ግን መዋእልኩም እሞ ኸኣ ኣብ እንዳ ሓብትኹም ክሳዕ ክንድዚ ዓመት ዘጽንሓኩምሲ እንታይ እዩ? ሓደ ሓንቂቐ ዝዓበኹሉ ስለ ዝኾነ፣ ሓደ ኸኣ ፍቕሪ ብሰላም ስለ ዝኾነ፣ ሕጂ። ስጋዕ ሕጂ ዕንቅፋት ስለ ዘይረኸብኩሉ ንኣምላኽ የመስግኖ እየ። ክንዲ ናህና ዕድመ እኳ ዘይረኸቡ ንሳቶም ብሓቂ ጽዒሮም ደኣ እምበር ኣይበልዑን ንሳቶም። ኩሉ ሰብ ብሓቂ እምበኣር ሕጂ ካባይ ዳ ሓምቕ የለን እሞ ከምዛ ናተይ ክኾኑ ኩሎም ነጋዶ። የመስግን። ይጠቕመካ ኸኣ እቲ ትዛረቦ ኩሉ ይጠቕመካ እዩ። ኣይእርግን እዩ፣ ፈውሲ እርጋን እዩ። ሕራይ በሉ ኣቦይ ቀሺ ምሕጹን፣ ኣዚና ነመስግነኩም፣ ኣቐንየልና። ኣነ ኸኣ ስለ ዘኽበርኩምኒ የመስግነኩም።